ስለምንታይ ኢና ሓደ ግዜ ዝቐለሉ ነገራት ንርስዕ ስም ሰብ ቁፅሪ ቴሌፎን ወይ ድማ ቁልፊ ኣበይ ከም ዘቐመጥናዮ ይጠፍአና እቲ ፀገም ኣእምሮና ዓቕሚ ስለ ዝሰኣነ ዘይኮነስ ኣብ ኣጠቓቕማና እዩ ናይ ሰብ ኣእምሮ ኣዝዩ ሰፊሕ መረዳእታ ናይ ምዕቃብ ዓቕሚ ኣለዎ ሳይንሳዊ መጽናዕትታት ከም ዘርእይዎ ናይ ኣእምሮና ናይ መሓዝ ዓቕሚ 2.5 ፔታባይት ዝኣክል እዩ እዚ ማለት ልዑል ጽሬት ዘለዎም ፊልምታት ን300 ዓመታት ዝኣክል ብዘይ ምቁራጽ እንተተዓዘብና እኳ ክመልእ ዘይኽእል ገዚፍ ናይ መኽዘን ቦታ እዩ ስለዚ ሕፅረት ቦታ ዘይኮነስ መረዳእታታት ኣብ እንሕዘሉ ግዜ ንጥቀመሉ ናይ መዝገብ ኣገባቢ እዩ ተወሳኒ ሰላም እዚ ቻናል ስነ ልቦና እዩ እዚ መደብ ዘሰናደርኩም ድማ ኣነ ሓፍትኩም ሊድያ እየ ነዚ ቻናል ሓድሽ እንተኮንኩም ድማ ሰብስክራይብ ብምግባር ቤተሰብ ይኹኑ ናይ ምዝካር ዓቕምኻ ንምዕባይ ክትገብሮም ዝግበአካ 7 ወሰንቲ ነጥብታት እቲ ቀዳማይ እኹል ድቃስ ምርካብ ድቃስ ንኣእምሮ ዕረፍቲ ጥራይ ዘይኮነስ መረዳእታታት ዝሰርዐሉ ግዜ እዩ መረዳእታ ካብ ናይ ሓፂር ግዜ ተዘክሮ ናብ ናይ ነዊሕ ግዜ ተዘክሮ ዝሰጋገሮ ክንድቅስ ከለና እዩ ኣእምሮና ከም ኮምፒተር ሴቭ ዝገብረሉ ግዜ ድቃስ እዩ ስለዚ ኣብ መዓልቲ ካብ 7 ክሳብ 8 ሰዓታት ብፅሬት ምድቃስ ንጥዕና ኣእምሮን ንኣሰራርሓ መረዳእታን ወሳኒ እዩ እቲ ካልኣይ ኣካላዊ ምንቅስቃስ ስፖርት ክንሰርሕ ከለና ናብ ኣእምሮና ዝውሕዝ ደምን ኦክሲጅንን ይውስኽ ኣእምሮና ከም ኢንዶርፊንን ሴሮቶኒን ዝኣመሰሉ ንንቕሓት ዝሕግዙ ኬሚካላት የፍሪ እዚ ድማ ሓደሽቲ ናይ ኣእምሮ ወሃቢታት ክፈርዩን ዝፀንሑ ክበልሑን ይገብር ግድን ከቢድ ስፖርት ክኸውን የብሉን ከም ናይ እግሪ መንገዲ ምጓዓዝ ዝኣመሰሉ ቀለልቲ ምንቅስቃሳት እውን ዓብይ ለውጢ የምፅኡ እዮም እቲ ሳልሳይ መረዳእታታት ምስ ዝፈልጥዎ ነገር ምዝማድ ሓድሽ መረዳእታ ኣብ እንፅዕነሉ ግዜ ምስ እንፈልጦ ነገር ምትእስሳር ብቐሊሉ ንምዝካር ይሕግዝ ኣእምሮና ብመላግቦ እዩ ይሰርሕ ንኣብነት ሓድሽ ስም ሰብ ክትሕዝ እንተደሊኻ ምስቲ ስም ዝመሳሰል ስም ዘለዎ ዓርክኻ ኣዛሙዶ መረዳእታታት ብምድብ ከፋፊልካ መሓዝ እውን ንኣእምሮ ስራሕ የቀልሉ እዩ እቲ ራብዓይ ትኹረት ምግባር ን10 ሰዓታት ብዘይ ትኹረት ካብ ምንባብ ን20 ደቓይቕ ጥራይ ብዕምቆት ምትኳር ዝበለፀ ውፅኢት ኣለዎ ኣብዚ ግዜ እዚ ከም ቲክቶክ ዝኣመሰሉ ሓፀርቲ ቪድዮታት ናይ ሰብ ናይ ትኹረት ግዜ ይሕፅሩ ኣለዉ ሓደ ስራሕ ክትሰርሕ ከለኻ ንዕኡ ጥራይ ትኹረት ምሃብ እቲ መረዳእታ ብፅሬት ንኣእምሮኻ ክሰርፅ ይሕግዞ ሓምሻይ መረዳእታ ናብ ምስሊ ምቕያር ኣእምሮና ካብ ፅሑፍን ቃላትን ንላዕሊ ንምስልታት ናይ መሓዝ ዓቕሙ ብኣሽሓት ግዜ ዝለዓለ እዩ ዝኾነ መረዳእታ ኣብ ንፅዕነሉ ግዜ ናብ ምስሊ ናብ ካርታ ወይ ድማ ናብ ሓፃር ናይ ኣእምሮ ፊልም ብምቕያር እንተስኢልናዮ እቲ መረዳእታ ኣብ ናይ ነዊሕ ግዜ ተዘክሮና ተቐሪፁ ይተርፍ ሓንቲ ምስሊ ካብ 1000 ቃላት ትበልፅ ዝበሃል ንኣእምሮና እዩ ሻድሻይ ምሕፃር ቃላት ንብዙሓት ዝተዘርዘሩ ነጥብታት ንምዝካር ናይ ነፍሲ ወከፍ ቃል ቀዳማይ ፊደል ብምውሳድ ሓፂር ቃል ብምፍጣር ምጥቃም ይከኣል እዚ ሜላ እዚ ብፍላይ ንተምሃሮን ንነዊሕ ዝርዝራት ክሕዙ ንዝደልዩ ሰባትን ኣዝዩ ጠቓሚ እዩ ንኣብነት ሕብርታት ቀስተ ደበና ንምዝካር ብቀዳማይ ፊደላቶም ቃል ከም ምስራሕ ማለት እዩ እቲ ሻብዓይ እኹል ማይ ምስታይ ኣእምሮና ካብ 75% ንላዕሊ ማይ እዩ ሕፅረት ማይ ኣብ ዝህልወሉ ግዜ ኣእምሮ ይጭነቕ ትኹረት ይጎድል ብሰንኪ እዚ ድማ ዓቕሚ ምዝካር ይደክም እዩ ኣእምሮኻ ንቑሕን ቁልጡፍን ምላሽ ንክኸውን ኩሉ ግዜ እኹል ማይ ምስታይ ኣይትረስዕ ነዞም 7 ሜላታት ብምጥቃም ናይ ምዝካር ዓቕምና ብዓብዩ ክነመሓይሽ ንኽእል እዞም ሜላታት እዚኦም ንብቕዓት ምዝካር ጥራይ ዘይኮነስ ናይ ምሕሳብ ውሳነ ናይ ምውሳንን ፀገማት ናይ ምፍታሕን ክእለትና ብሓባር ይዕብይዎ እዩ ንሎሚ ዘዳለኸልኩም መደብ እዚ ይመስል እዛ ቪድዮ ጠቃሚት ኮይና እንተረኺብኩማ ላይክ ክትገብሩ ኣይትረስዑ ንቐፃሊ ተመሳሳሊ ትሕዝቶታት ንምክትታል ድማ ሰብስክራይብ ብምግባር ስድራ ቤትና ሆኑ ዝኾነ ርእይቶ ወይ ሕቶ እንተልይኩም ኣብ ኮሜንት ሴክሽን ጻሓፉለይ ኣብ ዝቕፅል ቪድዮ ብኻልእ ኣገዳሲ ኣርእስቲ ክሳብ እንራኸብ ሰላም ጽንሑ